Thank you so much. بمقصال بقدمايكو قربتي منشن غير كلينيركي انتي كم تسرحي جن مجمرتا مس هزبي شمكن ابي كم تنبرن and انتي كم تقبرن على اليوم. እሺ thank you ሳሬ ማዕሬ ብመጀመርታ ኣዝየ ዘመስግነካ ንዓኺ ማለት ብዙሕ ገይረ ዘይኮንኩ ግን ከተባብዓለኒ ስለዚ ጀመረት ኣዝየ ነዚያስ ከተባብዓለኒ ኢልኪ ንኽተባብዕ ስለ ዘምፀኽና ኣዝየ ዘመስግነክ ሳሬ and amazing ዝኾነ ፕላትፎርም ኸ ፈጢርክለኺ ንዓና ንኽንዓቢ ንኽነደጋገፍ and ንኽንተባብዕ ንባልና ማለት እዩ so thank you ስመይ ራሄል ተወልደ በሃል ኣብ ኤርትራ ተወሊደ ዓቤ ሕጂ ኸ ኣብ ካናዳ ቶሮንቶ ይነብር ኣለኹ ማለት እዩ and ወናኒት ናይ ፍራንቻይዝ ማስተር ፍራንቻይዝ ክሊኒንግ ቢዝነስ ኢኻ ማለት እዩ wow thank you rakite so ናይ ክሊኒንግ ቢዝነስ ክንብል ኮናስ ናይ ፅሬት ቢዝነስ ማለት እዩ ሓቂር ሕጂ ከመይ ብኸመይ ጀሚርክዮ መዓስከ ጀሚርክዮ እሺ ሳሬ ማሪ ሓፈሻዊ ኣጀማምራና ኣነን ከላይን በዓል ቤቴ ማለት እዩ ኢና ጀሚርናዮ ዝጀመርናሉ ኸ እቲ መሰረት ኢለ ዝሓስቦ ማለት እቲ ኩነታት ዝነበር ኩሉ ኣብ ከምዚ 24 25 ኣብ ነፍሰይ ሙሉ ኢንቨስት ዝገበር ኩለን ኣዝየን ብሉፃት ዓመታት ኢለ ዝገልፀን ሶ ተተባቢዐ ንባዕለይ ከም ዝኽእል ኣሚነ ንዝኾነ ዝመፀኒ ዕድላት ከዓ ድልውቲ ነይረ ማለት እዩ ሶ ማሲ ኩሉ ግዜ ከዓ ከምቲ ብሉፃት ሰባት ዝብለዎሲ እንድሕርዳ ዓይንና ቆሕ ኣቢልናዮ ኩሉ ግዜ ዕድላት ኣብ ከባቢና እዮም ኣብቲ ፎከስ ዝገበርካሉ ዳ እምበር ኩሉ ግዜ ዕድላት ኣብ ከባቢና እዮም ኣብ ፀገም ጥራሕ ፎከስ ተጌርካ እቲ ፀገም ይዝረአየካ ኣብ ዕድላት እንድሕርዳ ፎከስ ጌርካ ከዓ እቲ ዕድላት ይረአየካ ሶ እዛ ዕድል እዚኣ ምስ መፀት ከምቲ ዝበልኩ ከዓ እቲ ዝነበረኒ ማይንድሴት ኣዝዩ ፅቡቕ በቃ ኩሉ ነገር ንዝመፀሲ ክኽእሎ እየ ዝብል ዓይነት ኣረኣእያ ስለ ዝነበረ እቲ ዓድል ምስ መፀት ኣብ 25 ኢና ጀሚርናዮ ሶ በቃ ወሲና ከዓ ኣቲናዮ ንኽንዓቢ ሙሉእ ድሌት ስለ ዝነበረና ማለት እዩ ሶ ካብኡ ጀሚረ ከዓ ሳብ ሕጂ ፅቡቕ ነካይዶ ኣለና ማለት እዩ so ብጣዕሚ ደስ ዘብል እዩ ማለተይ ሲ ዓይነውቲ ዝበልክዮ ኣብቲ ኩሉ ግዜ ኣብ ድኽመትካ ጥራይ ክትነብር ከም ዘይብልካ ዝበልክዮ ጅግና ኢለክ ኣለኹ and I hope ተን ካልኦት ደቂ ኣንስትዮ ኣሕዋትና ድማ ካባኺ ተማሂረንሲ ቁርብተይ ምሻሎ ላይክ ተስፋ ንኽረኽባ ክንገብሮ ንኽእል ኢና ኢለንሲ ክብገሳ ማለት እዩ ንበዓል ቤትክ ድማ ሰላም ብልልያ ከለኺ እንታይ መሰናኽላት ረኺብኩም ነርኩም ኣብቲ መጀመርታ ክጅምሩ ከለኹም ኦኬ ሕጂ እንታይ ሳሬ ስቲል ሕጂውን ጀመርት እንዲና ኣነ ዝብላኻ ኩሉ ግዜ ምሻሎ ይከኣል እዩ ኩሉ ነገር ይከኣል እዩ ኢለ እንደ ጀሚረዮ ዘለኹ ሕጂ ይከኣል ክትብል ከለኻ ከዓ ኩሉ ግዜ ከምዚ ሙሉእ ኮንካ ይኮንካ እንተኣትወን ሓደ ነገር እቲ ትፅቢት ንፅበዮ ደቂ ሰባት ግን ከምዚ ፐርፌክት ኮይና ንሓደ ነገር ክንጅምሮ ከምኡ ከዓ ዝበሃል ነገር የለን ምስ ጀመርካዮ እንዳወዳእካ እንዳተሳእካ እቲ ኩነታት ባዕሉ ከዓ እንዳፀረበ እዩ ፐርፌክት ዝገብረካ እምበር ፐርፌክት ኮይኑ ዝጅምር ሰብሲ የለን ማለት እዩ ክኾንካ ኣይክእልን እዩ ሶ እቲ ኢምፐርፌክት ዘይምዃንካ ሳምታይምስ ንኽትቅበሎ ሰብ እንዲኻ ንኽትቅበሎ ክሳይ ይኾነካ እዩ ከምዚ ቻለንጅ ይኾነካ እዩ ኩሉ ሙሉእ ኣይኮንካን ሶ እቲ በቲ ሙሉእ ዘይኮንካዮ ነገር በቲ ጎደሎ ናትካ ዝኾነ ዝትንክፍ ነገራት ክመፀካ ከሎ ወላቲ እኩል ፍልጠት ዘይምህላው እንዳተማሃርካ ኢኻ ትኸዶ ነዚ ግን ፈቃደኛ ክትከውን ኣለካ በቃ ፈቃደኛ ዘይትፈልጥ ምዃንካሲ ነብስኻ ትቅበል ኣለካ ድልው ከዓ በቃ ንፍልጠት ሶ እዚ ሓደ ግዜ ቻለንጅ ይገብረካ እዩ እዚ ዓይነት ተዘይኮይኑ ካልእ ድሓን እዩ እግዚአብሔር ይመስገን ንዕኡ ከዓ ነብሰይ ምቕባልሲ ይስዕሮ ኣሎ ኣንበሳ ሕጂ እቲ ናይ ፅሬት ኣብ ምንታይ ቦታ ኢኹም ተፅርዩ ሕጂ እቲ ናይ ኮመርሻል ዝበሃል ኣሎ ናይ ፕራይቬት ከኺድ ክሳይ ትገብሩ ዲኹም ላይክ ፕራይቬት ገዛውቲን and ኮመርሻል ናይ ቢዝነሳትን ማለት እዩ ሕጂ ኮንትራት ዲኹም ትሕዝዎ ማለት እዩ ከመይ ኢኹም ትገብሩ እዋ ሕጂ እቲ ናይ ፅሬት ኣብ ኩሉ እንዲና እንታይ ዝበሃል ንገብር ኮመርሻል ኤንድ ሬሲደንሻል ብምሉኡ ማለት እዩ ብዙሕ ቦታታት እዩ ዘለና ኣብዚኣ ኸማን ኣላ ናትና እንታይ ዝበሃል ብሮሸር ማለት እዩ
ኦፊሳት ነጽርኢና ሬስቶራንት ባንኬት ሆል ናይ ከምዚ ናይ ሪሊጂየስ ፋሲሊቲ ናይ ቸርች ገለ ማለት እዩ ኣብ ኩሉ ቦታታት ኮመርሻልን ሬሲደንሻልን ሕጂ ሓፈሻዊ ከዓ ክገልጾ እንድሕር ኮይነ እዚ ናይ ፅሬትና ወላ ምስቲ ሰብ ምትሕሓስ እንታይ ቦታ ተኸፊትሉ ኣሎ ንምፍላጥ ከዓ ዝያዳ ማለት እዩ ሕጂ እዚ ናይ ፅሬት ነቶም ዝፈልጦ ፈልጦ እዮም ነቶም ዘይፈልጦ ግን ከምዚ ሰንሰለት እዩ ሓደ ሰብ ናቱ ብራንድ ይህልዎ እሞ ፍራንቻይዝ እንዳሸጠ ከዓ ከምዚ ፍቓድ ማለት እዩ ላይሰንስ ይሸጠልካ በቲ ናቱ ብራንድ ጌርካ ከዓ ትቕፅል ትሰርሕ ማለት እዩ ሶ እዚ ናትና ሕጂ ኤቨረስት ይበሃል እዚ ናትና ኤቨረስት ኦፍ ቶሮንቶ ኮመርሻል ክሊኒንግ ሰርቪስስ ሶ እቲ ኤቨረስት መስራቲኡ ኣብ ቫንኮቨር ዝርከብ ጅግና ኤርትራዊ ሓውና እዩ እሱ ከዓ እቲ ብራንድ ወና ናይቲ ብራንድ ማለት እዩ ሶ ንሕና ከዓ ናቱ ማስተር ፍራንቻይዝ ንዓና ፍቓድ ይሸጠልና ንሕና ከዓ ማስተር ፍራንቻይዝ ኮይንና ከዓ ንእሸይ ዩኒት ፍራንቻይዝ ዝበሃል ፍቓድ ናይ ፅሬት ማለት እዩ ንሸይጥ ኤንድ ንሱ ትሰብ ከዓ እቲ በቲ ዝገዝኦ ካባና በቲ ዝገዝኦ ኮንትራት ይገዝኦ ኣሎ ማለት እዩ ሶ ትራትና ስም ተጠቂሙ ክሰርሕ ይኽእል ማለት እዩ ስኩም እንዳበለ እዩ ዝኸይድ ኣብ ክልቲኡ ካ ነፅሪ ኮመርሻል ተፅርዩ እያ ሕጂ ገለ ሰባት እንድሕር ክጅምሩ ደልዮም ከም ዝበልክዮ ናይ ፍራንቻይዚ እንታይ ክገብሩ ኣለዎም ብኸመይ ክረኽቡ ከምክእሉ ወይ ከዓ እንታይ ይድልዮም ወረቃቕቲ ይኹን ምሽ ከምዚ ኣይዲ ደሌካ ነገራት ኣሎ እንታይ ከቕርቡ ኣለዎም ኢልክ ትብል እዮም ትመኽሪ እዮም እዋ ሕጂ እቲ ዘድልዮም ቀዳማይ ምርዳእ እዩ ነቲ ነገር ኩሉ ግዜ ምርዳእ ቀዳማይ ክመፅእ ኣለዎ እየ ዝብል ብግቡእ እሲ እንታይ ይገብር ኣሎ እቲ ሰብ ክርድኦ ኣለዎ ሶ ኣብ ከምኡ ከዓ ብጣዕሚ ፀቂጠ ክሳይ ዝገብር ሓፈሻዊ ኣብ ቶሮንቶ ዝነብሩ እንድሕር ዳ ኮይኖም ናትና ሕጂ እታ ቴሪቶሪ ናይ ቶሮንቶ ኢና ሒዝናዮ ዘለና ሶ ኣብ ቶሮንቶ እንድሕር ይነብሩ ሃልዮም ቴሌፎነይ ኣብ ታሕቲ ክገድፍ ንዓይ ይርከቡኒ ቅድሚ ሕጂ እውን ከምኡ ኢሎም ዝረኸቡኒ ኣለዉ ማለት እዩ ሶ ይመፁ ኣብ ኦፊስ መፁ ብግቡእ እቲ ነገር ከዓ ዲስከስ ይገብር ኣነ እቲ ሰብ ተረዲእዎ ንዓይ ዝዓግበሉ ኤንድ ንባዕሉ ከዓ ዝዓግበሉ ክኸውን ዝደሊ ኩሉ ግዜ ሶ ክርድኦ ኣለዎ ባህሊት እያ ቀዳማይ ነገር ኤንደን ምስ ወሰነ ከዓ ዝተወሰነ ነገራት ክገብሮ ዘለዎ ከዓ ካብኡ ቀፂለ እንታይ ድበሃል ይህቦ ማለት እዩ ገለገለ ሰባት ሲ ፅሬት ናይ ፅሬት ስራሕ ክበሃል ከሎ ሲ ከም ዓብ ነገር ጌርካ ይትሪኦን ኢኻ እሞ ክብሉ ምሻሎ ከምዚ ንዕቅዎ እዮም ገለገለ ሰባት ዋ ኣነስ ናይ ፅሬት ክሰርሕ ገለብላ ወይ ገሊአን እንጀራ ሰንኪትካ ምሻጥ እውን ገንዘብ የእቱ እዩ እሞ ክትብለን ከለካ ዋ እንጀራ ክሰንክት ካብ እንጀራ ወፅእ ገለብላካ ሕጂ እንታይ ትብሊ ከምኡ ኢሎም ገለገለ ሰባት ክዛረቡ ከለዉ ሲ እንታይ ትብሊ እዮም ማለት ስብ ስራሕ ምንዓቕ ኣነ ብጣዕሚ ደይፈትዋ ግን እንታይ ኢልክ ትመኽሪዮ ንከምኡ ዝብል ሰብ ንስራሕ ዘሰናዓቕ እያ ሓፈሻዊ ሳሬ ከምዚ ስራሕ ኩሉ ግዜ ክብረት እዩ እምበር ክነዓቕ ኣይግብኦን ማለት እዩ ኤንድ ናይ ፅሬት ከዓ ንሕና ኣይፈለጥናዮም ኣብቲ ውሽጢ ምስ ኣተኺ ግን ብዙሕ ነገራት ከምዚ እታ ፅሬት ትብል ነገር ጥራሕ ዘይኮነት ሲ ንዓዓስ ብዙሕ ፕሮሰስ እዩ ዘለዋ ኤንድ ከምዚ ሕጂ ዝናትና ከፊትናዮ ዘለና ከዓ ከምዚ ሊደር ንክትከውን ሲ መራሓ ንክትከውን ይምህረካ በቃ ባዕሉስ ከይፈተኽሲ ከምኡ ከም ትኾን ይገብረኪ ያ ሶ ኩሉ ነገር ዕሙቕ ኢልና ክንፈልጦ ግባአና እዩ ያ ዝኸበደ ስራሕ ኣጋጢማት ክትፈልጥ ዶ ካብቲ ጅምርዮ እዚ ዝኸበደ ትብልዮ ቢዝነስ ዘጋጠመኪ ኣሎ ዶ ንኸተፅርዮ ማቲስ ንኸተፅርዮ እዋ ሕጂ ኣነ ሞር ኣብቲ ናይ ማናጅመንት ናቱ ደለኺ ያ ከምኡ ሳይደ ዘለኹ ከዓ ነስፋሕፍሕ እቲ ነገር ፅቡቅ ጌርና ንሰርዖ ኣብ ጀመርቲ ኢና ዘለና ሶ ኣብ ከምኡ ክሳብ ዘለኹ ሞር ትዘጋጥመንሲ እቲ ናይ ምምሕዳር ሳይድ ከምዚ ምሽ ሰራሕተኛ ኣለና ሰራሕተኛና ከዓ ወዲ 56 ዓመት እዩ ሶ ንዓይሲ ኣቦ ይኸውን ኣሎ ማለት እዩ በቲ ካልኣይ ቋንቋኻ እዩ ሕጂ ይኽእሎ የተልካ ኩሉ ነገር ግን በቃ ኩሉሲ ዘይከኣል የለን ማለት እዩ ይመሃር ኣለኹ ይመራሕ ኣለኹ ኤንድ ይመሃር ኣለኹ ከዓ
Oh, ሶ wow. ነፍሰይ ከም ዘላታ ተቐቢለሲ Mhm. ንኸዓቱ ሞር ክሳይ ይገብር ኣለኹ ማለት እዩ ሳሬ Okay. Yeah, አንበሳ so ብዛዕባ ናይ ስራሕኩም ሕጂ ሎኬሽን ኣበይ ቦታ እዩ ደሎ and ክረኽቡ ከተደልዮም ከዓ እታ ናምበር ትነግርና ነርካ ምናልባት ኣብ ታሕቲ ንሕራ ኣለኹም ኮንኩም ኣሕዋት ፕሊዝ ፀሓፍዋ እታ ናምበር ክትነግረኩም እያ እሞ ደጋጊምኩም ፀሓፍዋ ወይ ከዓ ብውሽጢ ፎሎ በልዋ ሕጂ ኤቭሪዋን ኣብዛ ገዛ ዘለኹም ክልተ ቤት ሰባት ኣለኹም ፎሎ በልዋ ንራኪ ዳሕራይ ብውሽጢ ክትረኽብዋ እንድሕር ደሊኹም ዝኾነ ሕቶታት እንድሕር ኣለኩም ኮይኑ ክትምልሰልኩም እያ ንሳ ብዛዕባ ናይ ፅሬት መቸም ብጣዕሚ ምሻሎ ላይክ ምሳፍ ናይ ማኔጅመንት ቦታ ስለ ዘላ ሕጂ ሃየር ክትገብር እንድሕር ኮንክ ክንደይ ሰባት ኢኹም ሃየር ክትገብሩ ብሕጂ ስራሕ ከተእትዉ እንድሕር ኮንኩም ወይ ስራሕ ደሊና ኣለና እንተኢሎም ምኺ ያ ሕጂ ሞር ዕላማና ንሱ እዩ ዘሎ ናይ ብሓቂ ሳሬ ማዕሪ ከምዚ ኣነ ኣብዚ ነገር እዚ ቀዳማይ ነገር ብምእታወይ ብምውሳኔ እግዚኣብሔር መስገን ሕጉስቴ ማለት እዩ ምክንያቱስ ኩሉ ግዜ እንታይ ድሌት ኣለኒ ንነፍሰይ ኮይነ ንካልእ ሰብ ከዓ ክኸውን ሶ ከምኡ ዝኾነሉ ዕድል ካብ ተረኽበ ሕጂ ከም ዝብለክ ዘለኹ ኣብ ኦርጋናይዝ ኣብ ምግባር ኣብ ምጅማር ስለ ዘለና ኩሉ ነገር ይመሓደር ኣሎ እቶም ዝገዝኡ ኢንቨስት ዝገብሩ እዮም ሞር ሕጂ ምሳና ዘሎ ምክንያቱ ተደጋጊፍካ ኢኻ ካ ትዓቢ ንሕና ባይታ ኢና ፈጢርና ዘለና ኩላና ተደጋጊፍና ከም ኤርትራውያን ከዓ እቲ ገንዘብ ዘለዎ ብገንዘቡ ኢንቨስት እንዳገበረ ንሕና ከዓ ቦታ እንዳፈጠርና ንዓቢ ማለት እዩ ሶ ኣከምኡሎ ቀፂሉ ግን እቲ ስራሕ ምስ ዓበየ ምስ ዝፋሕፈሐ ናይ ምቁፃር ክሳይ ኣለና ክንዲ ዝበዝሐ ክንዲ ዘእተወልና ከማን እምበር ንሱ ዝያዳት ዕላማ ይካ ምሻሉ ስራሕ ሲኢነ ኢሉ ዝሽገር ኤርትራውስ ክርኢድልን እያ በዛ በዓለይ ማለት እዩ ሶ እግዚኣብሔር ደግፈና ከም ኢና ዘለና ኣጆኺ ኣምላኽ ምሳኹም እዩ ሽም ናይታ ናትኩም ካምፓኒ እንታይ ያህል ከነርክ ረኪተ ኤቨረስት ስለዚ ኤቨረስት ያ ኣሜዚን ሕጂ እንድሕርታ ኢሉ እንታይ ድብለካ ኣነ ላይክ ኣብቲ ናይ ኣድቨርታይዝመንት ኣይ ቲንክ ሶሻል ሚድያ ስንከምኡ ብፍላይ እንድሕር ተጠቂምካሉ ዓብ ክሳይ ክትረኽብሉ ስለ ትኽእሊ ከም ሓፍቲ ከዓ ከሎ ከምታ ምክሪ ክሳ ክገብረልኪ ዝኾነ ናትካ ፕሮዳክት ኣድቨርታይዝ ተዘጊርካሉ ወላ ሓንቲ ተብለሉ ነገር የለን ማለት እዩ ስለዚ ኣድቨርታይዚንግ ብጣዕሚ ክሕግዘክ እዩ እንድሕር ተኻኢሉ ከዓ ፕሊስ ኣሕዋት ፎሎ በልዋ እሞ ዝኾነ ዓይነት ምክርታት ተለኩም ወይ ከዓ ካብኣ ትደልይዎ ምክሪ ተለኩም ከዓ ሕቶትዋ ንረኪ ቢካዝ ብጣዕሚ ለባም ሰበያ ዓባይ ሰበያ and ምሻሎ ብዙሕ ነዊሕ ክሕዘክ ይደሊ ነራኪ ሓፍተይ ሎማዓንቲ ብዛዕባ ናይ ኢንትሮዳክሽን ሞር ነይሩ ናትኪ ካምፓኒ and ከመይ ከም ትረኽብዎ ትስራሕ ስማዕሪ ክንደይ ከቢድ ምዃኑን and ኣብቲ መጀመርታ ስለ ዘለኹም ኣብዚ ሕጂ ሰዓት ምናልባት ቁርብተይ ክሳይ ብዕምቆቱ ምሻሎ ዲፕ ኣያበልክያ እንደለኺ ግን እንታይ ትፅበይ እንታይ ኤክስፔክቴሽን ኣለካ ሕጂ ኣብዚ ዝመፅእ 6 months 7 months እንታይ ኤክስፔክቴሽን ኣለኪ ንስራሕኩም ያ ኣብዚ ዝመፅእ 6 months ዓመት እግዚኣብሔር ተፈቒድዎ ኣዝና ክንዓቢ ሰባት ክንውስኽ ሰባት ከዓ ኣብ ምቁፃር ክንበፅሕ እቲ ስራሕ እውን ብጣዕሚ ፅቡቅ ከይዳ ኣሎ ሕጂ ያ ነቶም ኦረዲ ኢንቨስት ገይሮምሉ ዘለው ኩሉ እቲ ዕድላት እቲ ፕሮሚስ ንኣትወሎም ከዓ ክረኽብዎ ኤንድ ሓደሽቲ እውን ከምኡ ከዓ እቶም ዝቁፀሩ ሰባት ከዓ ክንጅምር ማለት እዩ ከምኡ ዓይነት ሕጂ እቲ ተፅርይዎ ቦታታት እተን ክደግምለይ እንድሕር ክኢልክ እታ ዘላት ክሊፍለት እንተትነገርና ፅቡቅ ነይሩ መታን እቲ ሰብ ከዓ ሞር ከዓ ክርድኦ ይትገበልኪ ኣንብብለን ነፅሪ ኢና ሬስቶራንት ነፅሪ እዚ ናይ ድግስ ሆል ነፅሪ ኢና ኤንድ ዌርሃውሳት ነፅሪ ሪሊጂዮስ ፋሲሊቲ ቢልዲንግ እንታይ ድበሃል ማለት እዩ ዴይ ኬራት ነፅሪ ኢና ናይ ሕክምና እዚኦም ሞር ኣብቲ ናይ ኮመርሻል ማለት እዩ ኣብ ናይ ሬሲደንሻል ከዓ ዝኾነ በቃ ዝመፀ ናይ ሬሲደንሻል ናይ መንበሪ ገዛውቲ ከዓ ያ ነፅሪ ኢና ክንደይ ስራሕተኛ ትሰዱ ሕጂ ኣለዎ ዲቲ ሰብ እንድሕዳ ክንዲ ስራሕተኛ ክልተ ደልየ ኣለኹ ደፅርያ ለይ ወይ ሰለስተ ተሪ ኢሉ ክሰድሎም ትኽእሉ ዶ ያ ኣለውኹም ኣለውና ዓቕሚ ሰብ ሕጂ ብፍላይ ከምዚ ምስቲ ዘለዎ ናይ ስራሕታ ይድበሃልካ ግን ዝያዳ ሞር ከዓ ኣብቲ ስራሕ ርኢኻ ባዕልካ እውን ትውስነሎም ኢኻ እሶም ከምዚ ዓይነት ክነፅሪ ደሊና ኣለና ይብሉ እስኻ ከዓ ትውስነሎም ማለት እዩ ምስቲ ምዕባይ ናይቲ ቦታ ርኢኻ ኢኻ ማለት እዩ ከዛ ብዚ ዓዲ ከምኡ ኣሎ ኣይ ቲንክ ክንደይ ቤድሩም ኢናትካ ኢሎም ብኡ ወሲኖም ይነግሩካ ሕጂ ናይ ዓመታዊ ከለኩም ዶ ናይ ዓመት ዝኸፍሉ ኣለዉ ዶ ወላስ ወርሓዊ ድኸፍሉ ወይ ከዓ ከመይ እዮም
ያ ተምናትኩም ኮንትራት ካስተመራት ኮንትራት ኮሚዩ ከምቲ ዝደልዮ እቲ ሰብ እንድዩ ገሊኡ ናይ 6 ወርሒ ዝደሊ ኣሎ ገሊኡ ናይ ዓመት ኮንትራት ዝፍርም ኣሎ ዝተፈላለዩ ማለት እዩ ኣብቲ ሰብ ዲፐንድ ዝገብር እምበር ያ ኣሎ ዋ በሉ የሕዋት ከም ዝሰምዕዋ ዘለኹም እቲ ኣበይ ትነብር ብሉ ከለዉ ክደግምሎም ትኽእል ክራክቴ ፅቡቅ ነይሩ ያ ካናዳ ይነብር ኣሕዋተይ ኤንድ ቶሮንቶ ማለት እዩ ንሕና እቲ ዘለና ማስተር ፍራንቻይዝ ከዓ ናይ ቶሮንቶ 60 ኪሎ ሜትር ናብ ኩሉ ማዕዝን ይብል ማለት እዩ ይሽፍን ካብ ቶሮንቶ ወፃእኺ ይብልኹም ዶ እዋ ክንደይ ያ ሶሪ ብራንች ኣለዎ ሓፈሻዊ እንዳስፋሕፍሕ ዝኸይ ዘሎ ብራንች እዩ ኣብ ካልጋሪ ኣለዎ ኣብ ዊኒፔግ ኣሎ ኣብ ጋልፍ ኣሎ ኪችነር እውን ሕጂ ጀሚሩ ኣሎ ማለት እዩ ሶ እንዳስፋሕፍሕ ዝኸይ ዘሎ ብራንች እዩ ኣብ ካልእ ተሎ እውን ጀስት ይፅሓፉለይ እሞ ክነግሮም ይኽእል እየ ኦኬ ግን እቲ ፍራንቻይዝ ማን ከምቲ ዝበልክዮ ካባኹም እውን ወስዱ እዮም እቶም ሓድሽ ትመፁ ዘለኹም ፍራንቻይዝ እንድሕደሊኹም እውን ካብኣ ወሲድኩም እስኻትኩም እውን ከምኡ ከምቲ ንሳት ትገብሮ ዘላ ጌርኩም ክሰርሑ ትኽእሉ ኢኹም and እቲ ስራሕ እንድሕደሊኹም ድማ ብውሽጢ እንድሕር ረኺብኩማ ሶሪ ዳሌን ያ እንድሕዳእ ረኺብኩማ ብውሽጢ ቆፀራ ጌርኩም ኣብቲ ስራሕ እውን ክተእትወኩም ክትኽእል እያ ማለት እዩ ሄርሜላ ሓፍተይ ዌልካም እቶም ድሕርኩም ትመፁ ዘለኹም ሎማዓንቲ ምስ ሓፍትና ራኪ ብዛዕባ ናይ ስራሕ ኢና ንዛረብ ድልና ቢካዝ እሳ ካልኣይ ግዜ ቁርብ ተይድግም ኣብሎም ነዞም ሓድሽ ዝመፁ ዘለዉ ቅድሚ ምውፃእኪ ኣይኖ 5-10 ሚኒት ሳላትኪ ግን ገለበል እዮም ብስራሕ ግን ኣነንቲ ናትኩም ክሳይካ ናትኩም ካምፓኒ እሺ ሳሪ ቴንክ ዩ እሺ ኣብ ታሕቲ ዘለኹም ኣሕዋት ራሄል ይበሃል ራሄል ተወልደ በሃል ኣብ ካናዳ ኣብ ቶሮንቶ ሃቐመጥ ናትና ናይ ማስተር ፍራንቻይዝ ክሊኒንግ ቢዝነስ ካ ኣለና ናይ ፅሬት ቢዝነስ ማለት እዩ ሶ ካባና ወሲድኩም ባዕልኩም ክተካይዶ ትደልዩ ዩኒት ፍራንቻይዝ ዝበሃል ወይ ከዓ ኮንትራት ናይ ፅሬት ኣለና ሓፈሻዊ እቲ ኣካይዳ ከከም ደረጅኡ እቲ ቀዲሙ ዝመፀ ቀዲሙ ንዕኡ ኣቐዲምና ከምቲ ዝበልናዮ ከም ዝተባሃልናዮ ወይ ከዓ ከምቲ ፕሮሚስ ንኣትዎ ንዕኡ እቲ ናይ ስራሕ ዕድላት ንኸፍተሉ ኤንድ ብድሕሪኡ ዝመፁ እውን ከከም ዝመፀኹሞ ነስተኣናግደኩም ማለት እዩ ሶ ከምኡ እዩ ዘሎ ክንደይ ኤምፕሎይስ ኣለውኺ ኢላትኪ ሓፍትና ዳህላክ ይመስለኒ እዋ ክንደይ ኤምፕሎይስ ኣለውኹም ኢላትኪ ኦኬ ብሰራሕተኛ መጠን እንተኮይኑ ሴልስ ሓደ ሴልስ ፐርሰን እዩ ዘለና እቲ ስራሕ ዘላልዮ ዶር ቱ ዶር እንዳኸደ ድዩ ዋላ ብኦንላይን ዘላልዮ እንታይ ድበሃል ዝገብር ማለት እዩ ኩሉ ነገር ከዓ ማኔጅ ዝገብረልና እንተ ብሰራሕተኛታት ዝሰርሑ መጠን ግን ኣለውና እኹላት ዝኾኑ ሰራሕተኛታት ኣለውና ሕጂ እውን ከምቲ ዝበልኩኺ ብዓብዩ ዓብዩሲ ሰባት ብስራሕ ከይተሸገሩ ክብልሉ ዝኽእሉ ባይታ እንዳፈጠርና ኢና ክዓብዩሉ ዝኽእሉ ባይታ እንዳፈጠርኩም እዮም ትኸዱ ኣለኹም እዋ ኣብ ካልጋሪ ከኣብሉ ከለዉ ካልጋሪ ኣለኩም ድዩ ይብሉ ከለዉ ካልጋሪ ኣሎ ብውሽጢ ፃሕፉ ያ ኩላትኩም ፕሊዝ ፎሎ በልዋ ቅድሚ ምውፅኣ 5 ሚኒት ሰሪፋት ኣላ ኣይኖ ናይ ስራሕ ሰብያ ሎማዓንቲ ከማና ንቆርብ ተይዶንግያ ስለ ዝኾንክ እዩ ፕሊዝ ኣሕዋት ፎሎ በልዋ ንራኪ ዝኾነ ዓይነት ሕቶታት እንድሕር ኣለኩም ኣብ ዩኬ ይብሎምን ኖ ኣብ ካናዳ ጥራይ እዮም መስለኒ ራይ ያ ጌጋ ኢንፎርሜሽን ካ ከይህበልኪ ናይ ራኪ ግን ኣብ ካናዳ እዩ ከም ዝብለኩም ፀንሕት ኣብ ዝተፈላለየ ሲተታት ኣለዎም and እንድሕዳእ ስራሕ ደሊኹም ወይ ከዓ ኮንታክት ግበርዋ ኮንታክት ናምበርናት ክንገርዮም ሞራኪቴ መታን ክፅሕፉ ወይ ክትፅሕፍሎም ትኽእል ዶብታ ታሕቲ ኮመንት ኢፊካ ኦኬ ማሪ ጋይስ ታፕ ኮፕሊንክን ሼር ባግበርዎ ኣብቲ እዚስ ናይ ቁም ነገር ናይ ስራሕን ኢና ንዛርብ ዘለና ኣሕዋት ንብዙሓት ከዓ ትምህርቲ ክኸውን ስለ ዝኽእል ታፕ በልዎ ሼር በልዎ ኮፕሊንግ ግበርዎ መታን ብዙሓት ክመፁ ኣሕዋተይ እሺ ቴንክ ዩ ሶ ማች ቴንክ ዩ ሊንክ wait thank you ጽሒፍኪ ያለኺ ክሳኽ ገብረኪ እንድሕዳ ጽሒፋትልኩም ኣላ ኣፕሩቭ ገበልክ እንዴ ከድኩም የሕዋት ነዚኣ ጽሒፋትልኩም ኣላ ትረአ ኣላ ምስለኒ ኩላትኩም ብውሽጢ ጽሓፉላ እሳኻ ክትረኽበኩም ክትፍትንያ ክትሕግዘኩም ክትፍትንያ ማለት እዩ እቲ ፍራንቻይዝ ድማ ከምቲ ዝበለትኩም አይ ቲንክ እቲ ብጣዕሚ ኣገዳሲ ኮይኑ ስማዓኒ ሕጂ ናተይ ትብሎ ካምፓኒ ክትገብር ከለኻ ከመይ ስማዓካ ራካ ሓፍተይ ብጣዕሚ ኣዝዩ ደስ ዝብል ከምዚ ምሽ
بعلو ناتي كتبل كلاخاسي كونفيدنس وسخلكاي دهار كامش عدلات كابعبيو بتعمي عبي عدلات فترة لكا كمزي بزح نجار اكسبيرينس كتقبر كا حق زكا أزيو تبو يا أنبسا ناي بحقي جيجنا بلو خلو بتحت كومنت أيضا نطري يندح على لخو خنكي يعني your biggest supporters لو معناتها everyone is saying بك راكيتي شكر راكيتي هم بينزين بلو خلو she is amazing that's why I'm تسيا راكا حفتي بك honest like I'm proud of you and then እግዚአብሔር كأتي تدلي وزر لكم ናብ ዓወት ክትበፅሑ ትደልይዎ ዘለኹም ሕልምስ ክትበፅሕዎ እስኹም በዓል ቤትክን ብልቢ እየ ዝምነየልኩም እንደን እቲ ናይ ኣድቨርታይዝመንት ከም ዝበልኩ ኺ እንድሕዳ ቀፂልኩሞ ወላ ንሕና እውን ብዓመይ እውን ኣነ እውን ኣብዚኣ ሼር እንዳበልኩ ክሕግዘክ እየ ራካ ሓፍተይ እንደን ዝኾነ ዌብሳይት ኣለኩም ዶ ጀስት ኣብኡ ከለኹ ክሳ ክገብረሎ ዌብሳይት ኣለኩም ኣብታ ናትክ ሊንክ ኣላትክ ዶ ኣብታ ባዮ ያ ኣብኡ ክብለሎም እየ ክትኣምጥሎም ኢኺ ያ اوكي ثانك يو راكا حفتي anything you wanna say اب مودعتا I know دونغيكم دمصاخم حليفكم ግን እቲ ቪድዮ ከትወልኩም ክፍትኒ ኣብ ዩቱብ ግን ራካ ሓፍተይ ዝኾነ ነገር ክትብሊ እንት ደሊና ዘንሕዋትኪ ኢንሻአሎ ላይክ ዝኾነ ፍርሕ ዘለዎም ናቶም ቢዝነስ ንኽጅምሩ ዝፈርሑ ሰባት ሲ እንታይ ክትምዕድዮም ከመይስም እንታይ ክትብልዮም ትደሊ ያ ثانك يو ሳሬ ማሬ ነዛዕድልካ ዝሃብክኒ ብመጀመርታ ንኹላትኩም ኣወዳትኩም ኣዋልድኩም ማለት እዩ أزي زفتوكم أزي زدناكم من زفكركم من إذا خجلت لكم دلي كل كبلوز دلي قداميتي أب نفسنا إنفست نكبر نفسنا نفلت نفسنا كعبيو زخولو متصحفتنا نبب تخيلنا بزوحات كلاسات اللو بزوحات كورسات اللو ناي نفس عبيت ناي سيلف ديسكفري كورسات ناي نفس خاتفلت اللو مالتيو نمزجب نقطو نرأيو أزيو بك أزحك زكا نعي أزيو خابت زدقفن نقرتلو ناي أخليلو زبهال أزيو بلوت حاونالو أب كالغاري زمت ناتو تايد بهالون ولا بتناتي بايو خامت لكم كتريو ناتي ممهرين مينتور ناتينيو أزي زد نقو ماسي إزي مجمرتانايو جن أب كال بتيحي خيرين زدلي عند زدقفن خا ناتي ممرين مينتورينيو سلازي كوم عينت رخيبكم تمهرو نفسكم عبيو أجونا كمزي كل جزي خا نجرات مجماريو perfect وين كجمري زبل أتحساس بقى يتحزو مس جمر كايو إخا اندات أربا perfect زجبرك كمالتيو سلازي جمرو فرحنا هنسعر طوينا كل جزي خا فرحي كوفيل كاي تسعرنا أبتز فرحنا نجر نقطو نتلاقى مو شعو كيف تنا اندات أربا أقدامي معلتي أوكي فرحنا حفراتن كمان كسمع عنا خاليو نقبله it's okay لا نقبله أبكال إيت معلتي كومو قروب كسه نقبرينا أو عسريت معلتي جن نفسناون أزيا مالتيو كنقرر ملاينا كم زريخنا بسي معرخ ندزي نايب حكي زسكي إليو كساب نبل مالتيو كنكونينا سو أجونا نأتوو نقرات نمهارلو فقارنياتات نخون نخنقاقسي فقارنيا نخون إذا حجي جميري وزبزلخو نقر عبي درجة بتحوي كمزي ليكون كن متيزلخو جميريو معناتهم نعاوت كل جزيخا مجماريو مجمرتا نعاوت سي تتدليو نقر مجماريو نفسخا خا كمزلات تتقبلك درجة خاخات توسخ مالتيو سو أزيهم بلوصاتهم أزي زدنقكم أزينا خا جاغانو إنا تتححزنا خا كنعبينا so thank you so much love you all thank you راكيتي حفتي مودة تحن تحطلاتني يغليتا انتي مصحف كسايت قبل ساجست قبلنا ناي كنسات كان بوزلهم تبلس مصحف sure مصحفتي أبزي أخمان قريبين ኣለኹ ኣጋጣሚ አንተ ወይ ሓስቦ ነይረ ልክዕ ምስትዝብሎ ዘለኹ ዝኸይድሲ ቢዝነስ ክንጅምር እንድሕር ዳ ደሊና ናትና ይኹን ዝኾነ ፍራንቻይዝ እዚኣ እንተሪኢኹማ ወይ ስክሪንሻት ተገይርኩማ ኣዝያ ትሕግዘኩም እያ ፅንሕካ ቤኪ إذا ترى وازلهم قدنا entrepreneur يا تبل ناي سامي العقباي please
سكرين شات قبروا نايبا حقي بلس مصحفيا أزيت بات مصحفيا غودانا انتربرونر مالتي بيزنس اونر ወይ ከዓ ናይ ቢዝነስ in English እቲ አንጎሎ እንታይ በእንግሊሽ እንታይ ይዝባል በእንግሊሽ አላ ታዲያ ወላስ በትግርኛ ተተርጉማ ዘላ ብትግርኛ ተጽፋ መንገድ ናይ አንተርፕረነር ወይ ከዓ መንገድ ናይ ቢዝነስ ቢዝነስ ኦነር ወይ ናይ ስራሕ ፈጣሪ በቃ ሓደ ስራሕ ፈጣሪ እዩ ካብ መጀመርታ ጀሚሩ بعبي ولا بتناي مودة كفالاتا كمي ጌርካ حجي براند اندحر ناي بعلخا بيزنس كتوصون كاسي كابه كساب تناي مودة كمي ጌርካ خم تبل ኣለዋ ማለት እዩ ካልእ ነፍሰ ዕቤት ዝኾኑ ብዙሓት ብሉፃት መጻሕፍት ኣለዋ እዚኣ ገዛ ርእስኻ ምፍላጥ ትብል ኣዝያ ብልፅቲ ብዙሕ ብሉፃት መጽሓፍ ኣለዉ ኣብቲ ናተይ ክሳይ ሼር ገይረ ኣለኹ ወላ ኣብቲ ናተይ ባዮ ከዓ ምጻይ እዚኣ ኻ ንቐድሚት ምውዳቕ እያ ትብል ብጆን ሲ ማክስዌል እያ ተደሪሳ ጎይቶም ሳህለ ከዓ እንታይ ዝበሃል ገይርዋ ማለት እዩ ተርጊምዋ ኣብዛ መጽሓፍ እንታይ ተማሂረ ከምዚ ንቐድሚት ምውዳቕ ወይ ከዓ ሞር ብዛዕባ ጌጋታትን ጌጋ ከዓ ክንፈርሕ ከም ዘይብልና እያ ትምህረካ ብጣዕሚ እያ ትፀርበካ ከምዚ ምሽ ከንብባ ከለኹን ክውዳኣ ከለኹን ካልእ ሰብ እየ በቃ ኮይነ ብጣዕሚ የገሪምን ከምዚ ይፈርሕ ነይረ ጌጋሲ ብዙሕ ነገር ከዓ ስለ ዘሎ ማለት እዩ ከይብሉን ኣሎ ብዙሕ ነገራት ኣሎ ሶ የፍርሓኒ ነይሩ ግን በቃ ብዙሕ ኣብ ዘሎ ታሪክ ክትረአ ከለኻ ዝኾነ ዋላ ይጋጥመን እምበር ሕጂ ኣነ ኣም ሬዲ ማለት እዩ ዝኾነ ነገር ዋላ ንተጋጠመ ወላሲ ወላ ሓንቲ ዕውት እየ ወላዚ ከም ቢዝነስ ኢለ ጀሚረ ዘለኹም ዝኾነ ነገር እንድሕር ኣጋጢሙ ኣነ ዕውት እየ ምጅማር እየ ከማን ወሲደዮ ዝኸይድካ ወይ ኤክስፒሪየንስ ከማን ዕውት እየ ዝብል ማለት እዩ ሶ ቴንክ ዩ ሶ ማች አንበሳ ማሪ አይ ኖ ናይ ሙዳት እንዳበልኩ ሕጂ ብሻሉ ላይክ ዶንጌ ከም ዝመጻ ክርዳእን እንዲ ግን ኔክስት ታይም ጽቡቅ ጌር ክሕዘክ የደሓን ረካ ሓፍተይ ከዚ ዓድል እዚኣ ክንጥቀመላ ኣለና ንዓ ክጽቡቅ ንዓና እውን ካባኸ ከዓ ንመሃሮ ነገር ብዙሕ ነገር ስለ ዘለና ማለት እዩ እንታይ ክብለክ ደሊ ሳፖርት ነይርክዶ ናይ ማሓዙትኪ ናይ ኣዝማድ ክጅምር የኮለኺ እዚ ቢዝነሲ ብዙሕ ሳፖርት ነይርኩም ዶ ወላስ ከመይ ነይሩ ብጣዕሚ ሳፖርት ከም ዝብለኪ ሓፈሻዊ ከምዚ ምሽ ናብ ናይ ሰልፍ ዴቨሎፕመንት ወይ ከዓ ከምዚ ነብሲ ዕቤት ዝኾኑ ፕላትፎርም እንድሕር ዳ ኣቲኻ እቶም ኣብኡ ትረኽቦም እቲ ኢንቫይሮንመንትኻ ኮምፕሊትሊ ዝቕየር በቃ ከምዚ ዓለምሲ ሰላም ኮይና ካልእ ኣይትሰምዕን ኢኻ ኣብኡ ትረኽቦም ኣሕዋት ንዓኻ ዘተባብዑ ዝድግፉ ኣለዋኒ ብዙሕ ግሩፓት ኣለዋ ሕጂ ኩለን ከማን መፅአን ህልዋ እየን ኣብ ዝኸድኮ ገለአን ክሳይ ዝገብራኒ ዝፈለው ገይረን ዘተባብዓን ማለት እዩ ሶ እናተን ኣሎ ብዓብዩ ከዓ ክገልፁ ዝደሊ ከም መሰረት ከዓ ኣደይ ወላዲተይ እግዚአብሔር ይመስገን ኣዝያ ጅግና ዝኾነት ኣብ ነብሳ ተኣምን በቃ ቢዝነስ ኦነር እያ ንባዕላ ድኳን ኣለና ማለት እዩ ኣብ ኤርትራ ሶ ንሳ ከምኡ ጌራ ኣብ ነብሰይ ከም ዝኣምን በቃ ኩሉ ነገር ክኽእል ከም ዝኽእል ከምኡ ዓይነት ማይንድ ሴት ጌራ ዘዕበየትኒ ጅግና ወላዲት ኣላ እሳ ቀዳሜይቲ ከምዚ ሕጂ ዝብለካ ከዓ ምሽ እንድሕር ዳ ኣብ ከምኡ ዓይነት ግሩፓት ኣቲኻ እቲ ማይንድ ሴት ናትካ ይቕየር እዩ ትሰምዖ ሰብሲ ብሉፅ ኢኻ ምባል እዩ ዘድልዮ በቃ ብሉፃት ኢና ሁላትና ኣብ ካልእ ትውዕል ተኾንካ ግን ብሉፅ ከለኻ ታሕቲ ክትወድቕ ትኽእል ኢኻ ሶ ኣብ ነብስና በቃ ከተባብዑ ዝኽእሉ ኢንቫይሮንመንት ባዕልና ኢና ኻ ንመርፆ ኢንቫይሮንመንትና ካልእ ሰብ ኣይመርፀልናን እዩ ሶ ንምረፅ ጥራሕ ይኽብለኩም ዝደሊ ኣብ ካልእ ኣብ ዓብዪ ደረጃ ኻ ንበፂሕና እያ ምሉእ እምነት ኣለኒ መን ምዃንካ ክነግረካስ ምስ መን ከም ትኸይድ ንገረኒ ትብል ምስላ ዓባይ ክስታይ ኣላታ ሶ ኣም ፕራውድ ኦፍ ዩ ማለት ሲ ከምዚ ዓይነት ሳፖርት ሲስተም ብምህላው ድማ ኢንሻአላ ኣዲክስ ብኣኺ ትኮርዕ ትኸውን ክትሪአክ ከላ ሕጂ ብሰዓት እዚ ቢኮዝ ኣነ ኮሪዕ ኣለኹ ብኣኺ ረካ ሓፍተይ ኣጆኺ ብሕጂ ንእትናትኩም መንገዲ ቀጻሊዩ ዓወትኩም ቀጻሊዩ ጥራይ ንስኹም እናተደጋገፍኩም እዛ ስራሕኩም ኣብልዋ የዕብይዋ ካብቲ ዘለዎ ንላዕሊ ማለት እዩ እንድ ሆፕፉሊ ከዓ ኣብዚ ገዛሎም መዓንቲ ሪኦም በዚ ቃላትኪ ተማሪኾም ከዓ ብውሽጢ ረኺቦም ከዓ ስራሕ ዝሰኣኑ ሰባት እንድሕር ኣለዉ ኮይኖም ኮንታክት ክገብሩኺ ብፍላይ ኣብ ካናዳ ማለት እዩ ኣብ ካናዳ ዘላ
ትናቶም ካምፓኒ እዩ ዘሎ ስለዚ እንድሕዳ ናይ ፍራንቻይዝን እንድሕራ ክሳይ ኣለኩም ኮይኑ ድሌት እንድሕራ ኣለኩም ኮይኑ ፍራንቻይዝ ካብኣት ወስዱ እንድሕር ደሊኹም ክትረኽብዋ ትኽእሉ ኢኹም እንተ ደኣ ስራሕ ደሊኹም ክትኣትዉ ከተብለኩም ትኽእል እያ ንሳ ጥራይ ንዓ ረኽብዋ ብውሽጢ ንሳ ክትተሓበረኩም ትኽእል እያ ምናልባት ንዓኹም ዘይኮኑ እንተኮይኑ ከዓ ይቕሬታ ኢላ ከዓ ክትረዳእኩም ክትፍትን እያ ማለት እዩ ወይ ብካልእ መንገዲ እውን ክትሕግዘኩም ትኽእል ትኾን ራካ ሓፍቲ ሓቂ ዶ ሕጂሲ ምሕታት ዝመስልዎ ነገር የለን ኣብ ካናዳ ከዓ ኣብ ዝተፈላለየ ከተማታት እያ ኣለዎም ቲ ብራንችስ እተን ቦታታት ኣበየን ድግማ ብሎም ናይ መወዳእታ ንምውፃእኩሞ ሽዑ ክሳብ ክንገብር እወ ቴንክ ዩ ካልጋሪ ኣሎ ዊኒፔግ ኣሎ ቶሮንቶ ከዓ ንሕና ማለት እዩ ጋልፍ ሕጂ ጀሚሮም ኣለው ኤንድ ኪችነር እውን ሕጂ ጀሚሮም ኣለው ማለት እዩ በቃ ሰሚዕኩም ኣለኹም ሕጂ ዝኾነ ዓይነት ርእይቶ ክትብዋ እንድሕር ትደሊኹምኩም ንራኪ ቅድሚ ናብቲ ንዓ ቅድሚ ምፍናውና ምስ ራኪ ሓፍትና እንታይ ክትብልዋ ዝኾነ ሕቶ እንድሕር ኣለኩም ወይ ከዓ ርእይቶ እንድሕር ኣለኩም ኮይኑ ሓደ ሰብ ከፍቅደ ደይቡ ሰላም ክብላ ወይ ከዓ ከብለላ ማለት እዩ ክሰዱ ትኽእሉ ኢኹም ዕድል ክበኩም ሕጂ ማለት እዩ ኣለኹም ዲኹም ወይስ ክሰዳ ሓደ ሓደ ፀሓፉ ኣትዩ ርእይቶ ክህባ ዝደሊ ወይ ከዓ ኣጆኺ ዝብል መተባብዒ ዘረባ ክህባ ዝደሊ ንራኪ ሓፍትና ይስደድ ሕጂ ከደይቦ ተዘይ ኮይኑ ክሰዳ ማለት እዩ ሃይ ዳኒ ዓቢት ሓወይ ወይ ኣቤት ፀኒሕካ ደንጊኻ ኦኬ ኣይ ዶንት ኖ ይሰደልካ ኣለኹ ግን ናትካ ክስታ እያ ኦኬ ሓደ ሰብ ሰዲድሉ ኦኬ ሰይዶም ኣለዉ ክደይበልኪ ሶሪ ሰላም سمع الله دخول እወ ትስምዕ ኣለኽ ብርኽቲ so thank you يعني لي ዌልካም كمسجن راحي thank you خبلا بلزي مخانا نقول سب أبنات مخانكي كاختزارة بخلي خسي عبد خست حقست خون تولاني يركز كل سب مري نزز رأي زخانس حقست خون ولا أنا عملتي مو thank you يعني الناس اللي تحبرت أخي من ملسكي عبخي داوسخ كنباري አሜን بزلخيو بتزمتزون እግዚአብሔር መመሊስ ይባርክኪ ቴንኪ ክብል ኢለ አሜን አሜን ቴንክ ዩ ብርኽቲ ሓፍተይ ቴንክ ዩ ጽባታ ሓፍተይ ቴንክ ዩ ኔክስት ታይም ዳሓን ኔክስት ታይም ከዓ ክመልሰኪ ስለ ዝኾንኩ ፅቡቅ ጌርና ከዓ ምስቲ ህዝቢ ከዓ ከምዚኣ እንዳገበርና ብሓንሳብ ኣጆኻ እናተባህልና እንዳደጋግፍና ሲ ክንዓቢ ኢና ንደሊ ራካ ሓፍተይ ማዕረይ ኣይ ላቭ ዩ ፍትወይ ዘብለኪ እዚ ሓፍተይ ማዕረይ ኣጆኺ ኣምላኽ ምሳኺ ይኹን ርሑስ ኣውዳኣመት ከዓ ይቕሬታ ርሑስ ኣውዳኣመት ከዓ ከይበልኩ ናይ ጥምቀት ነይሩሎ መዓልቲ መስለኒ ያ ስለዚ በቃ ብሩኽ ምሸት ግበረልክ ራካ ሓፍተይ ከድኪ እንጆይ ግበርዮ ግን ኣዝየ ብልፅ ሓፍትና እያ ክብሉ ክለዉ ወላ ኣብቲ ኮመንት ሴክሽን ሎ መዓልቲ ብምልኦም ማለት እዩ ስለዚ ከምቲ ኣነ ያ ተሓጒሰዮ ዘለኹ ከዓ ተሓጒሶም ክኾኑ ከዓ ተስፋ ገብር ቴንክ ዩ ራካ ሓፍተይ ቴንክ ዩ ሶ ማች ሳሬ ማዕረይ ኣነ ከዓ ብጣዕሚ እየ ዘመስግነኪ ኣሜዚንግ ዝኾነ በቃ ፕላትፎርም እየ ክፈጢርክ ዘለኹ ጅግና ናይ ብሓቂ ብእውነት ሰብሲ ከምዚ ባይታ እዩ ዝደሊ እምበር ክብሎ ዝደሊ ብዙሕ ኣለዎ ክኾኖ ዝደሊ ክሰምዖ ዝደሊ ብዙሕ ነገር ኣለዎ ሕጂ እስኺ ከዓ ኣዝዮም ብሉፃት እንዳምፀኺ ኣነ እኳ ንኽተባባዕ እየ መፄ ኣጆኹ ንኽትብልኒ እየ መፄ ብዙሓት ፍልጠት ዘለዎም ግን እንዳምፀኺ ንዓና ትምህርና ኣዝዩ በቃ ደስ ዝብል ፖዚቲቭ ዝኾነ ኢንቫይሮንመንት ፈጢርክ ምህላውኪ ኣዝዩ እዩ ደስ ዝብለኒ ኣዝየ እየ ዘመስግነኪ ሳሬ ማዕረይ ተባረኺ እንዳወሰኽካ ሕደሪ ይብለኪ ሳሬ ማዕረይ ኣዝኺ ጅግና ሰብ ኢኺ ቴንክ ዩ ራኪተይ ሓፍተይ ቴንክ ዩ ምቅርቲ ክፅሕፈልኪ ብውሽጢ ይቐኒልና ዌልክ እንኳዕ ደሓን መፃኺ እንደንብሮኽ ምሸትካ ግብርና ራካ ሓፍተይ ማዕረይ ሳሬ ማዕረይ ኣብ መወዳእታ ኸይ ገለፅኮ ሓፍተይ ይደልኻ ኣብዘላ ብዝታሕትላ ሲስተረይ በኽሪ ሲስተር ናይ ገዛና ማለት እዩ ኣነ ሕሳስ ለደየ ስኻ በኽሪ ዘይብ ትበሃል ሺ ኢዝ ኣሜዚንግ በቃ ፍጥር ክትብል ማለት እዩ ኣዝያ ብልፅቲ ናታ ዝሰርሐቶ ኢኻ ኣብዚ ትርእዮ ዘለኺ ኤንድ ኣብ ዓብዪ በፂሕኻ ከም ዝረእውና ኣምነ ብልፅቲ ኢኽ እንዳበለት ዓብያትኒ ነዚ ዝረኸበኻ የለን እግዚኣብሔር መስገን ከም ዓይነት ሓፍቲ ብምርካበ ሶ ቴንክ ዩ ክብል ኢለ ሳሬ ቴንክ ዩ ሶ ማች በቃ ዕድለኛ ኢኺ ከም ዓይነት ሓፍቲ ምርካብኪ ቴንክ ዩ ራካ ሓፍተይ ሰላም ካን ዓኺ ሓፍቲ ራኪ ቴንክ ዩ
بروغ ليت لك حفتي. امين امين. Thank you زيادة. Thank you.